تهانتيو كاب جوزو كوتس انكبل عدي رأيتهم كارلو دي نابي دالكا نمسح أي تحوسنا عنديخا حتى تطو نابونا قربت كفتني يا ماما حجيجن زي تترف قوصرا سلازلاتني كخيدي إلوا كابتي جزا وصي أب فيسبا موتور سايكلو تسقيلو نابتي مخازينو كمرح جمري من البات سنوع براشليت كتكون تخيليا حسب أمسيل كاستا سرحت انتقينا لوكا كتفانيو كارلو موتور سايكلو دو بموبال أب جبؤون زنبرت براشليت هاوطيو كريا جمري انترقا قوزكو يحيش مسلني بمبال وسنة موتور سايكلات السيو نابستحبرو نقاراي تبقسام موتور سايكلو فيت أورو ليغاز بحال نوستا بيلا السقالي تفاش انداوركي دوابالي وناني انداوركي غامبينو يبحال حطير روغويد سنوع صعدا أسنان زونن أب حمساتات عدمئو زركب دبدول سبعيو كارلو نابدوكوانو إنا أتوي دنينلو كابز صنيحك أنيعو تملكتو كما يتحدر كارلو لو مسقدي بنقوه إخاو فيركا قومي حيش انتاي دامتي خالي حتى تو غامبينو ناب فيترينا دكوانو إنا تتصقعام كارلو عب جبؤون صنحت براشليت بموصع عب العلي فيترينا أقمتا تملكت بلو كارلو بإيدو إنا ملكته غامبينو نبراشليت على العلو مسرعيه يعينتو أفتته كابي رخيبكا هبتام حتني نعي عديقات اللي مويتا وقال له واديو حاتتو كارلو دعلا حويسو أي سأرانيو غامبينو نبراشليت إنا قمات ألي مرأيك أتصالام كتتار لني تحسب انت اللي خا ترسعكا ويحشكا مسبلي غامبينو سنبدي انتاي قدم حجدو أتالي لكا يفلتي سق انت بالكو زي فلوتكا غي مسلكا كل شعك كتتار لني مسفتنكا يخا دقمالو أي دقلومي غامبينو ما أزن علان متمزاز سحاقه كلون فلت إنا بهالتي يخوم يقرميو بل سمعني واقازا براشليت بعليكو سنغط أقمنيو عزيا كبرتي براشليتيا كارلو لبوخ تقوص دليت كوين تسمعو حق هاديخا هو واقاخو سنالكاز خيل كالسب عطايق ملسخ نقرا كامشت كدولالكاي بولا غامبينو نتا براشليت بأصابعتي إيدو الناشكر كراي حراي بمبال كارلو أزنقعينو براشليت كاب إيد غامبينو منزعي كساب تدول براشليت مسايك تصنيها بلو كارلو بمحير تحقواس كاب اندا ورق وصي أتو جونس أزي هابتام سب مخانو أقدمو بمقماتو لنفسو ودسي هابتام كنكا أتصلول بلا كارلو بلبو نشور مطا كور براشليت كاب غزي كالق مقلصي كرخبولا أيكلني دقيمو أحشوخشوخي غامبينو عبدو كوانو كوينو كارلو كساب زرح تصبي مساكين كيتردوم أبزي وصوهم عطاتيوم اللو بلا بوشتو أبتمزازي أقميتوان الصنحي ناب كلن أبيات مشت أوركن برورون استسدت سيركولا راوصيم أبتا ورقت نزسفر ملالاي قصرن سئلن تدل زلا براشليت تملكتين برقص كارلو أقدم بيلو حزواز مص براشليت مخاناي تطراطرن تحت سفيرو زلو حبريتان سئلن نزتصحفه محبر أدراشان ببي اتي أدراشا ناي مدبر بوليس كم زي كونن تغنزبه أب تحتي بقطتا ناب SIFAR يدولو زبل دمي قفروي صحف سفيرو نزلو قصر تليفونان ببي غامبينو اتا سيركولار كمتم قدم حجز موصو ناي بوليس قصر تليفون زسفرو سيركولارات انت تخون شلل مبلا فولينت اذا سيركولار جن كساب كندو كدفر اي تبابعون اب عيني هداني صتا كاتو بفصم ايدلنيو كابتا براشليت كرخبون زخيل مخسب عند حسبه ابو ثاني بصحيم ان عططه تليفون بملعل اب سيركولار نستصحفت قصري اتيو كدول جمرهم معراف 44 فرحين رعدن زنقصلو اوان نبري عمتات يقبر روبورت كرعات نزفتصم ابال صتا تخاتيلو نخحزو نزتوهابوتو الاخون مفصام بورنيونا بستبهلت ابا معراباوي شنخ سلاماوي ويقانوس ناب اتركب بጫካታት ዝተሸፈነት بعبيتا ካብ ደሴታት ዓለም ሳልሳይ ደረጃ ናብ ዝሓዘት ደሴት ኣምሪሑ ነበረ ወርሒ ጥቅምቲ ብምንባሩ
ነበርቲ ደሴት ቦርኒዮ ሙስሊም ታኮት ኢሎም ንዝጽውዕዎ ወቅታዊ በዓል አብ ምጽምባል ተጸሚዶም ነበሩ። ኣብቲ እዋን ተቐማጦ ቦርኒዮ እምነቶም ብዝወለዶ ባሊ ሳሊንግ እናበሉ ብዝጽውዕዎ ንደም ክብል መስዋዕቲ ደቂ ኣዳም ብዝሓትት ሰይጣናዊ መንፈስ ይህደኑ ነበሩ። ሮበርት ስጋኣቱ ከተማ ናፕልስ ከም ጫካታት ደሴት ቦርኒዮ ከይትኾነ እዩ። ምጥንቃቕ ጥራሕ እዩ ዘለኒ ኣመራጺ ክግርሃሎም የብለይን በለ ብለቦ ጻዕሮም ዘፍኩስ ነገራት ካብ ምፍጻም ቁጠባ ኣለኒ ደገመ ንምዃኑ ኣብ ናፕልስ ከም ዘለኹ ብኸመይ ክፈልጡ ክኢሎም ንነብሱ ሓተተ ኣዕሚቑ ምስ ሓሰበ ንሕትኡ ሓንትን እንኮን መልሲ ረኸበ ፒር በለ በውሽጡ ኣሰራ ብምስዓብ ህልው ኣድራሻ ይፈሊጦም ክኾኑ ኣለዎም ብምባል ደምደመ ቀሊል መሲሉ ናብ ዝረኣያ ዘሎ ዓዘቕቲ ከይትሽመም ከጠንቅቕ ኣሎኒ ብምባል ናብ ገዛ እንዳ ኣዲኣ ክብገስ ወሰነ። መጀመርታ ግን ካብ ማእከል ከተማ ናፕልስ ዝወጣሉ መንገዲ ከናዱለኒ በለ በውሽጡ መኪና ኣተሲኡ ካብ ከተማ ናፕልስ ንዘውፅኦ መንገዲ ሓዘ። ብተኣምራታዊ ሓይሊ መንገዲ ነፃ ኮይኑ ክጽንሖ እናተተስፈወ ምዝዋር ቀጸለ። ናብ ጽርግያ ኣውስትራዳ ክጽንበር ምስ ተቓረበ ኣብ 500 ሜትሮ ርሕቐት ነቑጣ ተፍትሽ ተደኪኑ ከም ዘሎ ተመልከተ። እስቲርሶ ብቕጽበት ጠዊው ክመጻሉ ብዝጸንሐ መንገዲ ብምምላስ ናብ ማእከል ከተማ ናፕልስ ክምለስ ጀመረ። ፍጥነት መኪና ቀኒሱ ሃደንቱ እንታይ ክሓስቡን ክውስኑን ከም ዝኽእሉ ሓሰበ። ካብ ኢጣልያ ሰሊኹ ክወጻሉ ይኽእል እዩ ኢሎም ንዝጥርጥርዎ ቡኮታት ኣብ ምዕባስ ከም ዝጓየዩ ገመተ። ኣብ ዝተፈላለዩ ናይ መጓዓዝያ ነቑጣታት ጽኑዕ ሓለዋ ከም ዘጽንዑ ተኣማመነ። ከምዚ ኢሉ እናሓሰበ ሃንደበት ሓደ ብልሓት ኣብ ሓንጎሉ ቅጅል በለ። ካብ ኢጣልያ ንዝወፅኣ ደኣ እምበር ናብ ኢጣልያ ንዝኣትዋ ወይ እውን ካብን ናብን ኢጣልያ ንዝጓዓዛ መራኽብ ተፍትሽ ከካይዱለን ዘሎ ትኽእሎ ጸቢብ ምዃኑ ኣገናዘበ። ዕድሉ ክፍትን ብምውሳን ናብ ወደብ ከተማ ናፕልስ ገጹ ኣቕንዐ። ዓማዊል ማዕጾ እንዳወርቂ ከፊቶም ከም ዝኣትዉ ዝሕብር ቃጭል ምስ ሰምዐ ጋምቢኒ መን ከም ዝኣተወ ክርኢ ደኒኑ ካብ ዝጸንሓሉ ቐንዐ። ጸሊም ባድላ ዝተኸድኑ ገጾም ዝጸወጉ ክልተ ድዱላት ሰባት ምስ ረአየ ክዕድጉ ዝመጹ ዓማዊል ከም ዘይኮኑ ብኣግኡ ፈለጠ። እንታይ ክሰምዓኩም ኣቶ ጋምቢኖ ንስኻ ዲኻ? ንጻዓዱ ኣርቲፊሻል ኣስናኑ ገይጹ ፍሽኽ በለ። እወ ኣነ ብዛዕባ ብራሸሌት ብዝምልከት ደዊልካ ነርካ። SIFAR ከም ዝመጹ ርግጸኛ እዩ ነይሩ። ሙሳ ምትሕብባረይ ይኸፍሉን ዶ ይኾኑ? ሓሰበ ጋምቢኖ ብልቡ። ወደዊለ ነይረ ሕጊ ዘኽብር ተማዛዚ ዜጋ ብምዃነይ ካባይ ዝጽበይኑ ኩሉ ኸማልእ ዘረብኡ ክሳብ ዝውድእ ክጽበይ ወይ መረጹን ኣፈጨለ ዘረባ ይጽንሓልካ። ብራሸሌት ሒዙልካ ዝመጸ ሰብ መን ይበሃል? ካርሎ ትሕቲ ዕድመ እዩ። ኣላታ ብራሸሌት ምሳኻ ኣይ ሓደጋን ሒዝዋይ ተመሊሱ። ስማቡ መን ይበሃል? ጋምቢኖ መንከቡ ሰፍ ኣቢሉ ጠመቶም። ስማቡ ኣይፈልጦን እየ። ኣባል ጉጅለ ማፍያ ዲያቮሊ ሮሶ ምዃኑ ግን ይፈልጥ። ዲያቮሊ ሮሲ ከባቢና ዝተቋጻጸረ ሉኳ ብዝብል መንሰይ ዝምራሕ ጉጅለ ማፍያ እዩ። ንሉኳ ኣበይ ክንረኽቦ ንኽእል? ጋምቢኖ ፈርሐ። ሉኳ እንተፈሊጡ መልሓሰይ ክቖርጸኒ እዩ። እዞም ኣባላት ጸጥታውን ዝምሕሩ ይኮኑን። እንተዘይተሓባቢሮዮም ናብ ድዋና ወሲዶም መፍጣረይ ክሳብ ጸልእ ክገብሩን እዮም። ጋምቢኖ ኣብ መንጎ ተቓርቀረ። ባዕለይ ናብ ጸገም ኣትየ በለ ብልቡ ብጭንቀት ተዋጢሩ። መንበሪ ገዝኡ ኣብ ጎደና ሶርሴላ ድሕሪ ፒያሳ ጋሪባልዲ እዩ ዝርከብ። ይቕኒልና ኣቶ ጋምቢኖ ንስለምትሕባርካ ኣዚና ነመስግን። ወትሩ ክተሓባበር ፍቓደኛ እየ። ተስፋ ይገብር ንዝረብኡ ብግዳሰ ክሰምዑ ጊዜ ነበሮምን። ተመራሪሖም ምስ ወፁ ጋምቢኖ ኣዕሚቑ ዝተንፈሰ ድሕሪ ሕጂ ዶ ከይድገመኒ በለ በውሽጡ። ሉካን መሓዝኡን ኣብ ዓራት ደቂሶም እንከለዉ ማዕጾ ክፍሊ ብጐንፂ ተኸፍተ። ሉካ ክልተ ዱልዱላት ጸሊም ባድላ ዝለበሱ ሰባት ተመልከተ። ነጢሩ ካብ ዓራት ብምውራድ ኣብ መዓንጡ ኣንሶላ ጠምጠመ። እንታወት ኢኹም? እንታይ ኢኹም ደሊኹም? ኣትሪሩ ሓተተ። ኣባል ጸጥታ መንነት ኣውፅኡ ኣርኣዮ ሲፋር። ሉካ ምራቑ ወሓጠ። ዝፈጸምክዎ ገበን ኣሎ ድዩ? ብሕጊ ተማእዚዘ ዝኸይደ እሩም ዜጋየ
انتاي لوكا ايتربش كم مخان كان فلتينا كارلو نزبها القول عينا دلينا تفولتو ديخا كارلو مبار نعيكم دليكم إذا خلوا بتا سببنيا براشليت زمزق خون الله لوكا حسبه كارلو كي تردو أب كبير مواطر أتيلو SIFAR استسرق براشليت نخرخبو عقمي سوبم كم زوافرو سلزفلت مستير إترا براشليت نخفلت تهنت تزارب بابا تفولتو دي خايت فولتون ندعي كومو بزبهال سم زفولتو قول عايز ذكرني دعانا يتشجر ما بيت صحفتنا وسيدنا حنقول كاخنا برابر الكاينة شو عقم تذكرو رقصانيا تعطينا أي فالون وا أبكو ممكن بتصح موي بلنان ذكريو اللخو ذكريو بلم لوكا بوجهاتهم رعيدو نكارلو شالي يخم دليخم كارلو زبهال زفولت أصابي باللين أي تشجر كنزل ربوس لزدلنا قزو طرح برنا عبالات كوجلي ديافولي روسي أحليفكا زي موهاب زبل محلا لهم نبس أيكا حليفكا كاب تهب نفسخا أنت بجيخا يحيش أب تحتي زبل أمنت صنيعهم نويح سلستوقع عزوغا يوم تفرحتن تسمعتن كوجلي مافيا كمسرو تزخالو كن مالاكا تدل زلخات مسل بولو تثبيت زنوحو أبال SIFAR نابلو كوانا تأمتهم انتاي ليو زيادلي لوكا من كوبوس قد أبلي عتبونت أبالات SIFAR مستملكته محلا رسعو نأبالو أحليفو كهب وصنم بير نزدخو حقو حماعت مسكفتات كلته بادلاز تخدنو سبقو تملكتات ويزاريت بيرشالي نسخديغي صقام مسيعة واني كناتو فقادنيا ديغي عيفالون كتب لهم دفرات سعنات فلما مننتكم أفلطوني كلتي أمورق أتمنى موت إمار أيوا SIFAR بتلفون استسامع معوا نساتهم كم زي يكونوا تأمامانت كلتي من الزقباء الشلمات كمن زعوز موصو عدنا قرت خوينهم ترى أيوا حراي كابسي فار مخانكم فليت اللغو انت يخم كده ليهم كان حتى كي يزلنا قرب حتوتات اللو أنا حراي جمر حتوتني زحابو نقري باللين تمسكن بلد بير بلبا ورنكو عيروبورت وصيص أنحي دقمات بمكينا كابروما تبقيسكي تمالي قزاخ آتيخ حقي هو كم مقباري حق متحسديو حتو زحاتتا سبعي ناي مسل في الشيخ تقاريو قطو تصواقا مساخي استمالاقي سب نيرو بلا نزحاتو توتخي ملسا هو من يتسب بير نملسي زخوناك على تتنقاق تمرص وسنت أمن قدي استمالاق وصديو سما يفلطوني أبنا بريس مسبصحنا كوردوس لزحاتتنا أوريديو رقصانيا ديغي أبز غزا يلن حتتا أتقيتو زصنحي أبال صطام يلن أبي كم زولو يفلطني أما أكل كتما مسأتنا أوردني لن أوريديو بدحريو نابيا بيلو خفلط انتنيرني تحزلي سمزي تمالي ايه تبليو زلق صباي روبورت بيلامديو زبال انتاي لاخم تملس ان حسبت ابصقاماي عينا نزلو شفاشفتي كتحقق جمرات بيلامي انتعي سموخ نقرني فتصوم يذكروني بير كابانا حبريتا ختحبي زبطيو سمو خمز نقرا كيمي تخاميتي رقصانياتاتينا ابتور دي انتو خمز رخباكي تتحاحيسكم اب هوتيل لاي انكريشيو كم زحضركم نصبحيتا كبور زواغا براشليت كم زغزالكي اب سلسته هوتيلات ناي ايرن بابورون تكيت كتقمط خم زخالكي بسمكي مكينا خم استخارخي نابنا بلس بحبار كم زمصاخم نفلطينا تغاغينا دينا كل يوم سفلطو بير قزحي كوردو زحدر ماي اب مولو اكلاتا زفسسا خوينو تسمعا غرم سقطاخي كم زي تغاغنا زغلصيو عرقخي كملص ديو ويس كاب كتمانا بلس وصيو بير انتاي لاخم تملسلهم طفيوا تጨነقات كامنا بلس وصيلو انت بلتهم كم زي امنوا تامامنت اب غزا صنيحهم كيد بيوسغت مسغبنኛ تحبابير كبمبال نعيون اين حسيلينم بلد اعميقا بمحساب نتحقي من غار كم زواص دمدمت ناب كتما كيدلو مملاسو غنا يترفونيو بمبال
ملسي هابت يدن قديو حاتتا زملسلو ساعتاي نقرنن كم زملس جن رقصنيه كم كاب كونه أبجزهم أتينا دام مغنا خنصبينا كساع شعو زور نابلنا خفلتات جزاهم كنفتش حسيبنا لنا تقاوم لك ديو زتخدنو بعد لا بمقلاع عبي ما عتقوم نزلوا شوقا قطار أيوان تخليهم بير تسجعنا وشت جزاء توتم نخفلتات اتي جزان مفتاش تفل عليو عدا بير أبكشنة أني حانا بقوالا سقومت بير والي من دا اللهم زيوم يعرخ أتو جونس يوم ملسات كترقاقا أنها تتصفوت كبصحوا يوم مزيوم مسبلت بير عديا قوالا أمينة ترقاقات أتو جونس بروخ سبايو مساحدك قرب لكم حراي ملسي أبال صدتا قوب عينونا ببيرنا تأمتهم بير عبرسي حساب شاقلو تدميروا حنقولاتنا وطئ نإنتربول كدولو اللوم هلاني بلت بالباء $50 كم زخفلوني تماباتي عملي نيروم وطنا أتكبيرا كساب تود نروبورت نابتي جزا كاب مئتاو كترناقو يخمز قبع حسابات أب جزء أبالات صدتا مسمه اللهم مدباتا بقليلو كتتكبير كم اتشجر أمنات هندبت وقحتا كاب عرات كي تنسو مسروبورت نزكايدو على الذكرات نقرد حن انتهاليو سراندا مسكوت ملو تخفتيو انت دا روغو خرطات زي اللو خوينقا سراندا مسكوت فرق تورديو بير أبالات صدتا أدي أنز قربوت اللوم باستا إنا تمقبو يعلولو خمزلو استبحالات برهان دا بزيحو زخفلي دوغي حنا مسلني بمبال نسراندا صرقياز تمت مسكوت نايت خفلي فرق ياوردتو نابسالون أمريحا نسراندا خالقوت كلتا مساقوتي فرق بموراد ناب ممقبي خفلتا ملسات كنقران نزرفة زكيرو من أختي كرداء تصفى قبر بلد بير بوشتال روبورت بزعب حدش بالحاتو الناس سلاسلي نام منبري جزا بير شالي تبقسي كابتم يحيش بلا روبورت نمكينا ناشكر كريم مركب هاليكون كسابت مسعني كاب عينهم تخوي لمصنح زحشم مراتيو كوم امزقبر توحده كدالو لوزخ الجزيه كركب يخلي بمبال حسبه اب كبابي منبري جزا بيرشالي مس بصحي كونتات نقصن فتنه تقنسه اسغاي زبولو ነገር كعزباي كالن نبير كاب حدغا نمواطرن كدحنا انت خوينو نزندفو بالحات بقلطف كتغبر كمزلو وسنه فيت منبري جزا بصحيو مكينا عشغن كلو اقالبو زسحابه ነገር ተመልከተ سراندا كلت مساخوتي صالون فرق وريدو خمزلو اسباله سراندኦም كساب لعلي استخفته كالوت مساخوتي كمزلو بمرأي بغداي اتوم كلت مساخوتي تطراطره نخصاوتي له نزنገርኩዋ ጽውጽዋት አሚና ከም حقي ወሲዳቶም ለትኸውን ክትፍትነኒ ኢላ ዝገበረቶ ጥራሕ ከይከውን روبورت حسبه ናይ አጋጣሚ ነገር كخون يخيل دو أقاطامي إتبل قال عب مزقب قالاتو خمزي الله سلزفلت نزتفت لقونتات كتصاري خمز قبا وسنة محنن مكينا رقيسو خابت قزاخر حق جمري 2 كيلومتر عبيلو زخون مستوقعزي مكينا دوابيلو تليفون كدولنا وش تبار آتوام عب ممقبي كفلي كوفيلوم انا تمقبون كلو تليفون دم تساوعي تسمعت عبالات ستا ننحدهم تتمامطو حديقهم كاب كوف زبولولو تنسيو دو بلاي روبورت دا يخون بير منكوبا سوا بلد أي مثلاً انتاي كويني مو كدول كوف إلا تلو كابس أن حتى السيئة تليفون على العلاد هلو بير ساران دا مساخوتي فرقي كل سلام الله إلا أنت تمول سلونيرا مفتس أمتا مخواني نابقزا متملسي متتحزي أمسايا متحباركي تبايلا زقبا الشلمات متوهبت شو أخي بير لنفسه حاتتات مبركي كأسرو يدو ليديو بير روبورت انتايلو كم زعللا ذكرت بوليس انتر أرخيبومني نخقتلوني تزاز توهيبو مالو كبلا تزبلا عبالات SIFAR درجات ارتاري امزايدو يتموتوالو
$50,000 ሓያሎ ነገራት ክትገብር ምኽኣለት ብሉጻት ክዳውንቲ ምገዝአት ብምቹእነት መራክብ ምተዛወረት ንእስ ዝበለት ጽብቕቲ ገዛ ኣብ ከተማ ሮማ ወነነት $50,000 ብዙሕ ነገር ክትገብር ከም ትኽእል ትፈልጥ እያ ሽልማት እናተቐበለት ሮበርት ክቕተል ተራእያ ከም ይሁዳ ንገንዘብ ክትብል ንሮበርት ኣሕሊፋ ክትህቦ ኣይተዋሕጠላን ኣብ ልዕሊ ፖሊስ ምስ ዘለዋ ክቱር ጽልኢ ዘይሳነ ስጉምቲ ካብ ምውሳድ ክትቁጠብ ከም ዘለዋ ወሰነት ኣብ መንበሪ ገዛ ኣዲኣ ኮፍ ኢሎም ክምገቡ ናብ ዝጸንሑ ኣባላት SIFAR ጠመተት ዝሓወይ ቁጽሪ ቴሌፎን ተጋጊኻ ኣለኻ ሮበርት መስመር ቴሌፎን ከም ዝተዓጽወ ዝነግር ድምፂ እናሰምዐ ተዓኒዱ ተረፈ ካብ ዘየለ ፈጢሩ ንዝነገራ ሳላ ዝኣመነት ህይወቱ ኸደድሕኖ ክኢላ ኣላ የቐኒየለይ ፒር ካብ ልቡ ብምስጋን ቴሌፎን ዓጺው ካብቲ ባር ወፀም መኪና ኣተንሲኡ ካብ ናብን ከተማታት ኢጣልያ ሰብን ንብረትን ጽዒንን ዝጓዓዛ ብናይ ሃፋ ጸዓት ዝንቀሳቐሳ ሃይድሮፎይል መራክብ ናብ ዝዕሸጋሉ ተርሚናል ወደብ ናፕልስ ኣቕንዐ ንመኪንኡ ብቐሊሉ ክርያ ኣብ ዝኽእለሉ ቦታ ብምዕሻግ ትኬት ንቑረጽ ተበገሰ ኣብ ልዕሊ ትኬት ዝሸጠሉ ኪዮስክን ዝተሰቕለ ካፕሪ ኢሽያ ዝብል ታቢላ ብምንባብ ትኬት ናብ ዝቑረጽ ዘሎ ሰብኣይ ቀረበ ናብ ኢሽያ ትብገስ ሃይድሮፎይል መዓስ እያ ክትነቀል ሮበርት ሓተተ ድሕሪ ፍርቂ ሰዓት መለሰ እታ ናብ ካፕሪ ትብገስከ ሕጂ ክትነቅል እያ ድሕሪ 5 ደቂቕ በል ናብ ካፕሪ ስለ ዝደለኹ ትኬት ሃበኒ ሲ ስኞሬ እንታይ እዩ እዚ ሲ ስኞሬ ኢልካ ቋንቋ ሮበርት ኣብ ከባቢ ዘሎ ሰብ ምእንታን ክሰምዖ ኮነ ኢሉ ድምፁ ዓዋቢሉ ተቋየቐ ከምቶም ካልኦት ኤውሮጳውያን ኣሕዋትኩም እንግሊሽ ክትዛረቡ ዘይትፍትንሉ ምኽንያት እንታይ እዩ ትኬት ክቆርጸሉ ዝጀመረ ሰብኣይ ብስምባደ ይዒንቱ ኣፍጠጠ ኢጣልያውያን ክትበሃሉ ፍጹም ኣይትመሓየሽን ኢኹም ደንቆሮታት ኣብ ዓድና መጺእኩም እውን ለውጢ ዝበሃል ኣይተርእን ኢኹም ሮበርት ካብ ጅብኡ ንዘውፅኦ ሰልዲ በንጸርጽሮት ሰዋቢሉ ንዘቑረጾ ትኬት ካብ ኢድ ሰራሕተኛ ብምምንዛዕ ክትብገስ ተቓሪባ ናብ ዘላ ሃይድሮፎይል መርከብ ሰጐመ ድሕሪ 3 ደቂቕ እታ ናይ ሃይድሮፎይል መርከብ ናብ ደሴት ካፕሪ ተበገሰት ካብ ከባቢ ወደብ ክሳብ ትርሕቕ ፍጥነት ቀኒሳ ክትጓዓዝ ብምጽናሕ ቀሰይ እናበለት ናህሪ ክትወስኽ ጀመረት ሮበርት ካብ ዝተፈላለዩ ሃገራት ዝመጹ በጻሕቲ ሃገር ኣብታ መርከብ ተሳፊሮም በብዝመልክዎ ቋንቋ ተመስጦታቶም ይገልጹ ከም ዘለዉ ኣስተብሃለ ማንም ከየስተብሃለሉ ኣብታ መርከብ ናብ ዝርከብ ንኡስ ባር ሰጐመ ቮድካ ሙስቶኒ ይግበረለይ በሎን ተረኛ ኣሳሳይ ሕራይ ጐይታይ ተኣዘዘ ኣሳሳይ ዝተኣዘዞ ንምቕራብ መስተ ክሓዋውስ ሮበርት ተመልከተ እነህልካ ስኞሬ ኣብ ብርጭቆ ንዝቐድሖ መስተ ብፍሽኽታ ኣሰኒ ይቐረበሉ ሮበርት ሓንቲ ማዕጎ ጥዒሙ ንብርጭቆ ምስ ጠረጴዛ ኣላቲሙ ኣቐመጠ መስተ ኢልካ ዲኻ ቀሪብካለይ እዚ ቮድካ ዘይኮነ ሽንቲ ፈረስ እዩ ዝጥዕም እንታይ ይጸጎምኩም እዞም ኢጣልያውያን ኣብ ከባቢኡ ዝጸንሑ ሰባት ጠውዮም ክጥምትዎ ጀመሩ ኣይተሓዘለይ ስኞሬ እቲ ዝበለጸ መስተ ኢና ንቐርብ እንተዘይፈቲኻዮ ክቕይረልካ ይኽእል በለ ብዓሌታዊ ዘረባ ሮበርት ዝሓረቐ ኣሳሳይ እዚ ለመጭ ዝኾነ ዘረባ ግደፎ ኣብ ጥቑኡ ዝጸንሐ ብሪጣንያዊ ሰብኣይ ብጃኻ ባ ኣገባባ ዘራረባኻ ኣርም ቆልዓ ሰበይቲ እኳዮም ኣብ ጥቓኻ ዘለዉ በሎ ኣይግድሰካን እዩ ኣገባብ ኣዘራርባይ ክእርመኒ ዝኽእል ማንም የለን ምስ መን ከም ትዛረብ ዘለኻ ይርዳእካ ኣሎ ድዩ ሮበርት ንብሪጣንያዊ ሰብኣይ ኣፋጠጠሉ ኮማንደር ሮበርት ቤላም ይበሃል ንምዃኑ ነጓዓዘኩም ኣለና ድዮም ክብሉ ነዚኣ ዘለናያ ድዮም መርከብ ኢሎም ዝቖጽርዋ ከም መጓሓፊት ምጠቐመቶም በዛ ገርፋፍ በጻሕቲ ሃገር ክጓዓዙ ግን ዘሐንኽ እዩ ሮበርት ብመንጎ ተሳፈርቲ ሓሊፉ ፊት እታ መርከብ ኣበ ዝረኸቦ ዘይተሓዝአ መንበር ኮፍ በለ ሕርመት ልቡ ዛይድሎ ጽንእ እንተበለ ተሳፈርቲ ድምፆም ኣትሒቶም ይሓሚዎ ከም ዘለዉ ሰምዐ ሃይድሮፎይል መርከብ ኣብ ደሴት ካፕሪ በጺሓ ነተሳፈርታ ከተውርር ጀመረት ሮበርት ካብ መስመር ኤሌክትሪክ ብእትረኽቦ ጸዓት ኣብ እትንቀሳቐስ ባቡር ከተማ ንኽስቀል እናተደፋፍአ ካብታ መርከብ ብምውራድ ትኬት ናብ ዝሽየጠሉ ኪዮስኪ ከምርሕ ጀመረ ዕድመ ዝደፍአ ሸያብ ሰብኣይ ኣብ መሸጣ ትኬት ኮፍ ኢሉ ጸንሖ
حدا تكيت بلا روبورت بعوتا قلطفني غزيل اندحريت ايكونن زوصر زحتو ليخا ابزي بوتا خسرح بوقع يكون كان غزامو علي محشكان حجكو سبيتخا اب عراتكم سبوت قرابتها اكيباتو هلو شات اتكيت بحرق انكو فيلو كاب صنح منبر تنسى روبورت بتي كبابي زحلفو سبات بعين صلئي كطمو توجم يرم كم زلو استبحاله اب ايد اتي سب عين زنبرت تكيت منزعو بموساد كتملئ تقاريبا ناب زلا نا الكتريك بابور تسافيرو نام ماكل كتما دسيت كابري تبقسم كذكرون يوم بلا روبورت في الشيخنا بلا روبورت كيستو عالكا ختحلفو زي تخيل ملكتات ان حدا جاي مصي زلو بابور طوطو مسبلت روبورت نتسافرتي ان غودنا صورده بغودنا فيتوريا مانويلا ابيلو ناب هوتيل كوسيسانا سغومه سلام بمبال انترنيا اساساي هوتيل مدقس خفلي 5 دلي حبرم اي تحزل لي بلا اساساي كلهم كفلتاتنا تتحيزم يم كيتصولو دا امبر روبورت 3,000 ليره كاب جوبو بموصا ناساساي اركبو درجه بزي قدس مدقس خفلي طرا يخون بلا روبورت هو خيلو كومو خاب كونه زي نصاغومولو مخنيات يلن بلا اساساي نزتقبلو ገንዘብ አብጅቡኦ እናተወ كمزغبكادو حراي كوماندر روبورت بيلام يبحال صبوق ابزي افرم روبورت كتامون بارا نخندي معلتاتي خصنح نحدا سومون كصنحه بتاعني صبوق باسبورت خادو وقت بني او باسبورتي ابورساي زلو روبورت امخني دحر خروب دقائق مستملسكو كهبكاي كفل خازر إيكا سرحتنيا كمدبلكاي بلو أساساي يصنح دحان قدنات كبس حازلوني بوتا سلزلاتني أبا بس إحي مستملسكو يحيش روبورت أفلتاو كابتو هوتيل وصيو نابي قولناتات كتما كابري تتصنبري تذكرتاتو كم برتوعك أزحي كسهلو جمرو بقولنا إغنازيو أبيلوم نام مأكل كابري قصوم شنع النابولو كعللو مسوزان زحلفو طعم غزي زكريم بنغوهو ناب غريتا ازورا بمبصاح ناي وغحتا بون اب بياسا امبرتو كسوتيو بابور تسقيلوم ناب انا كابري كمرحو ابلعل ادغيتو طيحوم ناب هبوبون وقوبون فيلا جافيس كديبو بطريتون كبابياوي صباقين مولادرت زيركبو اب گمگم بحري دسيت كابري اب زركب مارينا بيكولا كحنبسون زحلفو مقور اوان كابت ذكرتاتو فصمه ياسنيم ابتو شعوان دسيت كابري قمم زحلفو طعم اوانيا الو يامن كوانتا نبره حجن دحري تمليسو كريون كلو اتا قمم سوزان دامبر اتا دسيت كم زي نبرت نصيرو للاوم بحلوف تذكرتات حلنو اناوقسه كسقلو مس زغايو زلو تسافرتي تمساسيلو بابور بمدياب أبياسا إمبيرتون أبزركب ترمينال بابور تملسم زتسافر بابور ناقشتو مسجاجري مراكب أبزع الشغالو ترمينال بصحت روبورت كاب بابور وريدو بهدعاتنا وشتي ترمينال كسقوم جمرة أبكيوسك مشتات كيت مسبصحي من النت شات أين خرجاجز أمتي سناي عدل كوينولو اتي عنتوبوس تلاخوف وصبعي عبوتو خمزيلا الرجاجز أم معاسيا تناب إيشتات خيد تراجيتو تنقل عالزبا بيلو بقانقالاتين نترنيا شياط تكيت حاتتهم دحر 30 دقائق بلا كتبقسيا قلطفي لملسلو غراجياس روبورت تكيت عديغو كابتي بوتا تعالي ساعات مبغاس كساب زاكل ابتي كبابي كصنح وسنه ابن الزبلت بار اتيو صقعي بممراص كوف مسبله اسكوت ويسكا ازيزو كحسب جمره هادنتو اب ود بنابلس عشغون زغدفا مكينا درو رخيبما كم زلو بمجمات عبز حج اوان صنحوم زرغخه بمصباب ما ازنو ملو ناب دسيت كابري اقنيعهم كم زلو غمته نخارتا اوروبا اب حنغول قريصو عميقو حسبه بعد انجليز ابيلو ناب امريكا زاتولو منغدي خطاطح انتفتينو ما نمز صبيه سغمتي خمزخون تگنزبه هيوتون معقاب كابت صبيت وطاي زخونو سغمتات كوسد كم زحايش وسنه
ሃደንቱ ካብ ኢጣልያዊት ደሴት ካፕሪ ተበጊሱ ናብ ፈረንሳ ከኣቱ ይኽእል ኢሎም ከም ዝግምቱ ተኣማመነ። ኣስዕብ ኣቢሉ ናብ ፈረንሳ ከኣቱ እንተኾይነ ካበናይ ቦታ እንተተበገስኩ ይሓይሽ ዝብል ሕቶ አንቀለ። ካብ ደሴት ካፕሪ ከምኡውን ኢሽያ ተበጊስካ ናብ ፈረንሳ ክትኣቱ ከም ዘይከኣል ስለ ዝፈልጥ ኣማራጺ መንገዲ ንምርካብ ክሓስብ ጀመረ። ኣይጸንሐን። ሓደ ኣማራጺ ቅጅል በሎ ጽዑቕ ምንቅስቓስ ተሳፈርቲ ንዝረኣየሉ ወደብ ከም ከውሊ ተጠቒምካ ክትሰልኽ ምፍታን ዝሓሸ ስጉምቲ ከም ዝኸውን ሓሰበ። ሲቪታቬችያ እታ ዝሓሸት ወደብ ሲቪታቬችያ ብምባል ኣብ ውሳነ በጽሐ። ናብ ሲቪታቬችያ ብኸመይ ክበጽሕ ይኽእል? እወ ንሱዛን ሕጂ ክድውለላ ኣሎኒ ዘሎኒ ኣማራጺ ንመርከብ ሃሊኮን ምጥቃም ጥራዩ በለ ብውሽጡ ናብ ኣሳሳይ ኣቕኒዑ ንዝነበሮ ኣቃሪሽ ናብ ሰናቲም ብምሽራፍ ኣብ ውሽጢ ባር ናብ እትርከብ ህዝባዊ ቴሌፎን ሰጎመ። ኦፕሬተር ሓይሊ ባሕሪ ናብ መርከብ ሃሊኮን ከይሕለፎ ብትጽቢት 5 ደቃይቕ ሓለፈ። ሮበርት ምስ ዓመታት ብዘዳረጎ ነዊሕ ትጽቢት እናማረረ ቴሌፎን ክዓጹ እናበለ ድምፂ ሱዛን ሰምዐ። ሮበርት ክንጽበየካ ኢና ጸኒሕና ብዘይካኺ ጽበይን ካልኦት ሰባት ኣለዉ ማለት ድዩ በለ ሮበርት ብውሽጡ። ካብ ሱዛን ዝሰምዐን ቃላት ክሳነት ከለኦ ሞቶር ተዓሪ ኣላ እንተ ደኣ ድሌትካ ኮይኑ ንሕና ቁሩባት ኢና ብንጉሁ ናብ ናፐልስ ክንመጽእ ንኽእል ኢና። ኣበይ ክጽንሐና ኢኻ ሮበርት? ሓተተት ሱዛን። ሮበርት መልሲ ቅድሚ መሃቡ ሓሰበ። ኩነታት ዘለዎ ቦታ ንመርከብ ሃሊኮን ኣዝዩ ሓደገኛ ከም ዝኾን ብምእማን ካልእ ኣማራጺ ክጥቀም ወሰነ። ሱዛን ፓሊንድሮም ትዝክርዮ? ኣብ ሕጽነት ዝኸድናዮ ቦታ እዩ። ብቋንቋ እንግሊዝ ካብ ቅድሚት ኮነ ድሕሪ ተበጊስካ ምስ እተንብቦም ተመሳሳሊ ኣደማምጻን ትርጉምን ዝህቡ ቃላት ፓሊንድሮም ተባሂሎም ይጽውዑ። ንኣብነት ራዳር። ፓሊንድሮም እዎ ሱዛን ይዝከረክ እንተኾይኑ ብድኻም ስለ ዝተሰነፍኩ ብዛዕባ እቲ ቦታ ይላገጽ ነይረ። ሕጂ ኸ ኣይዘከርክዮን? ካልኢታት ብስቕታ ምስ ሓለፉ ሱዛን ብትሑት ድምፂ መልሲ ሃበት። እወ ሕጂ ዘኪረዮ ድማ በለት። እሞ መርከብ ሃሊኮን ናብቲ ቦታ ክትመጽእ ትኽእል ድያ? ኣብኡ ክጽበያ ኸየኽእል? ሮበርት እስካ ሓንሳብ ጽንሓኒ። ሮበርት ተጸበየ። ሱዛን ዳግማይ ናብ መስመር ተመልሰት። ትኽእል እያ ክንመጸካ ንኽእል ኢና በለቶ። ግርም ሮበርት ውሑስ ዝኾነ ስጉምቲ ይወስዶ ይህሉ ብምባል ተጠራጠረ። ብሰንኩ ናይ ብዙሓት ንጹሃን ህይወት ከም ዝሓለፈ ብምዝካር ነታ ፍጹም ዝበቃን ዘፍቅራን ሱዛን ኣብ ሓደጋ ዝእቱ ስጉምቲ ይወስድ ከይህሉ ሰገየ። ሱዛን ብትሑት ድምፂ ዝፈትዎ ስም ጸውዐ። ኣቤት ሮበርት፣ ኣብ ከቢድ ሓደጋ ክትወድቂ ከም ትኽእል እናፈለጥኩ ክትተሓባበርኒ ሓተኪ ብምህላወይ ሕልናይ ክቐስን ኣይከኣለን። ኣይተሓዝለይ ሱዛን፣ ካልእ ኣማራጺ ስለ ዘይብለየ። ሮበርት ከምኡ ትበል፣ ካብ ዘለኻዮ ዝኽፍእ ነገር የለን። ክሳብ ዝመጸካ ጥራሕ ተጠንቀቕ። የቐንየለይ ሱዛን። መስመር ተዓጽወ። ሱዛን ቴሌፎን ኣንቢራ ናብ ሞንተ ባንክ ጠመተት። ቦታ ሓቢርና ኣሎ ክንረኽቦ ኢና ድማ በለቶ። ኣብ ከተማ ሮማ ኣብ ዝርከብ ቤት ጽሕፈት CIFAR 4 ኣባላት ኣሃዱ ምጽንጻን ረቂቕ መሳርሒታቶም ኣዋሪዶም ንዝግበር ጸንሐ ናይ ቴሌፎን ዝድርብ ቀድሑ ጸንሑ። መስመር ቴሌፎን ምስ ተዓጽወ ሓደ ካብኣቶም ናብ ኮነሬል ፍራንክ ሴዛር ብምጥማት ደጊምካ ክሰምዖ ተደሊኻ ቀዲሕና ኣለና ብምባል ግቡኦም ከም ዝፈጸሙ ብተዘዋወረ ሓበረ። ኮነሬል ፍራንሲስኮ ሴዛር ኣብ ጎኑ ኮፍ ኢሉ ንዝነበረ ዝርርብ ክሰምዕ ናብ ጸንሐ ኮነሬል ፍራንኪ ጆንሰን ጠመተ። ግርም ብፍላይ ኣብታ ኣበይ ቦታ ክራኸቡ ከም ዝወሰኑ ንዝተዛረብዋ ዘረባ ክሰምዖ ይደልየ። ፓሊንድሮም ዝበለ ኮይኑ ተሰሚዕኒ። ኣብ ኢጣልያ ዝርከብ ቦታ ድዩ? ኮነሬል ሴዛር ርእሱ ነቕነቐ። ብወገነይ ፓሊንድሮም ተባሂሉ ዝጽዋዕ ቦታ ኣይፈልጥን እየ። ኣረጋጊጽና መልሲ ክንረክብ ኢና። ኣብቲ ክፍሊ ናብ ዘለዎ ኣባላት ጠመተ። ካርታ ፈትሽኩም መልሲ ቀርቡለይ። ካልእ ካብን ናብን መርከብ ሃሊኮን ንዝግበር ርክባት ምክትታል ኣይተቋርጽ ኢኹም። ሕራይ ኮነሬል ተኣዘዝዎም።
ኣብ መንበሪ ገዛ ፒር ሻሊ ቴሌፎን ድምፂ ደወል ኣስመዐት ፒር ካብ ኮፍ ዝበለትሉ ቀልጢፋ ተንስአት ሓንሳ በላ ሓደ ካብቶም ክልተን ሮበርት ዝጽበዩ ዘለዉ ኣባላት ሲፋር ኮፍ ኢሉሉ ካብ ዝጸንሐ ሰድያ ተንሲኡ ቴሌፎን ኣልዓለ ሄሎ ኣባል ሲፋር ካብ ኣንጻር መስመር ንዝበሃል ዘሎ ክሰምዕ ድሕሪ ምጽናሕ ቴሌፎን ዓጽዩ ናብ ብጻዩ ጠመተ ኮማንደር ሮበርት ኣብ ሃይድሮፎል መርከብ ተሰቒሉ ናብ ደሴት ካብሪ ኣቕኒዕ ኣሎ ንበገስ ፒር ደርገፍገፍ እናበሉ ካብቲ ገዛ ክወፅእ እንከለዉ ተመልከተት ብቐደም እውን ኣምላኽ ክንዱእ ዝኣክል ገንዘብ ክረክብ ኢሉ ኣይሓፀየንን ተዘምልጥ እባ ካብዚኦም ዝተዘምልጥ ኣሕሸኽሸኾት ካብ ካፕሪ ናብ ኢሽችያ እትኸይድ ትራጌቶ ምስ መጸት ሮበርት ከይተደፋፈአ ምስ ተሳፈርቲ ተሓዊሱ ደየበ የዒንቲ ተሳፈርቲ ክስሕብ ዝኽእል ነገር ካብ ምግባር ክጥንቀቕ ከም ዘለዎ ብምውሳን ጸጊዕ መሪጹ ርእሱ ብምድናን ኣብ መንበር ኮፍ በለ ድሕሪ ናይ ፍርቂ ሰዓት ጉዕዞ ትራጌቶ ኣብ ኢሽችያ በጽሐት ሮበርት ቀልጢፉ ብምውራድ ትኬት ናብ ዝሽየጠሉ ኪዮስኪ ሰጎመ ጥቓቲ ኪዮስኪ ኣብ ዝተሰቕለ ሰሌዳ ናብ ሰሬንቶ እትስቀል ትራጌቶ ድሕሪ 10 ደቂቕ ከም ትብገስ ዝሕብር ሓበሬታ አንበበ ናብ ሰሬንቶ በጺሕኻ ዘምልስ ትኬት ምደለኹ ሮበርት ኣልዝባቢሉ ድልየቱ ንሽያጥ ትኬት ሓበረ ናብ ሰሬንቶ ክትብገስ ዝተመደበት ትራጌቶ ኣብ ሰዓታ ነቐለት ሮበርት ምእንቲ ተጓዓዝቲ ከይዝክርዎ ዝኾነ ዓይነት ናይ ዓይኒ ምግጥጣም ከይገብር እናተጠንቀቐ ክሓስብ ጀመረ ዕድል እንተገይረ ሓደ እንተይ ማእዝኖም ሙሉእ ንሙሉእ ናብ ካብሪ ኣቕኒዖም ይኾን እዮም በለ ሮበርት ብውሽጡ ዕዳጋ ኣሕምልትን ፍረታትን ሶሬንቶ ብጻዕቒ ዓደግቲ ዓሚሩ ኣሎ ሓረስቶት ሓድሽ ኣሕምልትን ፍረታትን ጽዒኖም ብንግህኡ ኣብ ዕዳጋ ተረኺቦም ኣለዉ ሮበርት ብርሑቕ ኮይኑ ኣብቲ ዕዳጋ ዝኾነ ዓይነት ኣስጋኢ ኩነታት ከም ዘየሎ ኣረጋገጸ ቀሰይሉ ካብ ናይ ጽዕነት መኪና ካሴታታት ናብ ዘውርድ ዝነበረ ሓጺር ዱልዱል ሰብኣይ ቀረበ ፓርዶን መንሽር ብምባል ብፈረንሳዊ ኣደማምጻ ኣቓልቦ እተይ ሰብኣይ ክረክብ ፈተነ ሰብኣይ ንዝተሰኮሞ መሳቐመጠ ጠመቶ ናብ ስቪታቬችያ ክኸይድ ስለ ዝደለኹ ናብኡ ገጽካ ዶ ትኸውን ሓተቶ ሮበርት ኣልዚቡ ኖኖ ኣነ ናብ ሳሌርኖ ክኸይድ መለሰሉ ናይ ጽዕነት መኪንኡ ናብ ዝጽዕን ዘሎ ካልኣይ ሰብኣይ እናመልከተ ጁሰፐ ክወስደካ ይኽእል ይኸውን እዩ እስካ ሕተቶ ይቐኒየለይ ሮበርት ኣመስጊኑ ናብ ጁሰፐ ገጹ ሰጐመ ሮበርት ሰብኣይ ናብ ዘመልከተሉ ሽፍንቲ መጽዓኒ ናብ ዘለዋ ናይ ጽዕነት መኪና ሰጐመ ሜንሾር ናብ ስቪታቬችያ ገጽካ ዶ ትኸይድ ትኸውን ፈረንሳዊ ቃንኡ ከየጥፍአ ነቲ ሰብኣይ ሓተቶም ይብል ኣለኹ ይህ እንታይ ደሊኻ በሎ ሰብኣይ ንዝተሰኮሞ ካሴታታት እናደየበ ከፊለ ክጓዓዝ ይኽእል ደ ክንደይ ትኸፍል ሮበርት 100,000 ሊረ ካብ ጅቡ ብምውፃእ ነቲ ሰብኣይ ሃቦ ክንድዚ ዝኣክል ገንዘብ ክትከፍል ትኽእል እንድሕር ኮንካ ንምንታይ ትኬት ኣቑሪፅካ ብነፋሪት ክትጓዓዝ ዘይመረፅካ ብሎ ዋና ጽዕነት መኪና ንዝተቐበሎ ገንዘብ ገላቢጡ እናረኣየ ሮበርት ዓብዪ ጌጋ ከም ዝፈጸመ ተረድአ ክንዱኡ ዝኣክል ገንዘብ ክህቦ ኣድላይነት ከም ዘይነበሮ ተገንዘበ ተረቢሹ ቁሊሕ ምሊሕ ክብል ጀመረ ዘስግእ ነገር ከም ዘየለ እናፈለጠ መቕሳን ሳነ ጽቡቕ ኣለኻ መጠን ዝሃብኩኻ ገንዘብ ከም ትጠራጠር ክገብረካ ጉቢ እዩ ነቲ ሓቂ እንተነገርኩኻ ይሓይሽ ኣዝዩ ብዙሕ ገንዘብ ዝእውደን ኣለቃ ሓይ ይከታተለኒ ስለ ዘሎ ነፋሪት ክጥቀም ኣይደልን እየ ኣብ ምዕልቦ ነፈርቲ ከም ዝሕዘኒ ይፈልጥ እየ ስለዚ ብመኪና ክጓዓዝ ወሲነ ሰብኣይ ቅቡል ምኽንያት ከም ዝሰምዐ ንኽገልጽ ርእሱ ነቕነቐ ተረዲየካ ኣለኹ ምኽንያትካ ከምኡ ካብ ኮነ ተሰቐል ክብገስ እንዳበልኩ ኢኻ ረኺብካኒ በሎ መራሕ መኪና ሮበርት ኣንባሃቆ ኣዝየ ደኺመ ዘለኹ ብድሕሪት ተሰቒለ ቁሩብ እንተደቀስኩ እንታይ መስለካ ሓጐዝቆፅ ኣይኮነንን እዩ እንተይልካ ከም ድልያትካ ኣነ ኣይቃወመካን እየ መለሰሉ ጁሶፔ ንዝወደዮ ኮምፕላሴን እናደገፈ ብጣዕሚ እየ ዘመስግን በለ ሮበርት
ድሕረዋይ መጽዓኒ እታ መኪና ብጥርሑ ካሴታት መሊእ ኣሎ። ሮበርት እናተጠንቀቐ ካሴታት ሰጊሩ ምቺእቲ ቦታ ረኺቡ ኮፍ በለ። ጁሰፔ ዝሰቐሎ ተሳፋራይ ጡጡሕ ቦታ ከም ዝሓዘ ምስ ኣረጋገጸ ተንጠልጢሉ ንዝነበረ ቴንዳ ብምውራድ ንመጽዓኒ መኪና ሸፈነ። ሮበርት ኣብ ልዕሊ ካሴታ ተጋደመ። መጽዓኒ ናይታ መኪና ብኹሉ ሸንኻት ብቴንዳ ዝተሸፈነ ብምዃኑ ጸልሚትሉ ቀልጢፉ ድቃስ ክጸቕጦ ጀመረ። ተሃዳናይ ካብ ዝኸውን ክንደይ መዓልታት ሓሊፎም ከም ዘለዉ ሮበርት ክሓስብ እኳ ተደለየ ሓይሊ ሰኣነ። ብድኻም ተሰኒፉ ሰለም እናበለ ፔር ንዝገበረትሉ ሰናይ ተግባር ዘከረ። ሳላ ፔር ድሕሪ ነዊሕ ዓመታት ዳግማይ ህይወት ዝዘርአ ኮይኑ ተሰምዖ። ኩሉ ሰናይ ከጋጥማ እናተመነየ ንዕድሉ ክረግም ጀመረ። ኣይጸንሐን። ከቢድ ድቃት ጽغይጥዎ በጥበለ። እስቴርሶ መኪና ሒዙ ዘሽከርክር ዘሎ ጁሶፔ ኣሳፊርዎ ብዛዕባ ዘሎ ሰብ ክሓስብ ጸንሐ። ኣዝዩ ተደላየ ኣሜሪካዊ ገበነኛ ኣብ ኢጣልያ ሸፊቱ ከም ዘሎ ንዝሰምዖ ወረ ዘከረ። ኣሳፊርዎ ዘሎ ሰብ ግን ጽሩይ ፈረንሳዊ ልሳን ከም ዘለዎ ብምዝካር ንዘበገሶ ጥርጣራ ኣወንዘፈ። ተወሰኽቲ ምልክታት ክረክብ ኣብ ዝፈተነሉ ዳግማይ ክጠራጠር ጀመረ። ኣከዳድናን ወጅሃትን ኣብ መኪንኡ ተሳፊሩ ዘሎ ሰብኣይ ኣሜሪካዊ ቅዲ ዝሓዘ ከም ዝኾነ ገመተ። ዕድሉ ብምፍታን ዝጐድሎ ነገር ከም ዘየለ ብምሕሳብ ጁዞፔ ተሸላሚ ዘይተጸበዮ ህጡር ገንዘብ ክኸውን እናተረአዮ ኣብ ውሳነ በጽሐ። ንሓደ ሰዓት ምስ ተጓዕዙ ጁሶፔ ነዳዲ ንኽመልእ ናብ ንቑጣ መዕደሊ ነዳዲ ኣጂብ ተኣልዩ መኪና ደው ኣበለ። ካብ መኪንኡ ወሪዱ ንሰራሕተኛ መዕደሊ ነዳዲ ምልኣያ ዝብል ትእዛዝ ብምሃብ ንህልውና ተሳፋራይ ክረጋገጽ ናብ መጽዓኒ መኪና ተጠውየ። ቀሰይ ኢሉ መሸፈኒ ቴንዳ ቀሊዑ ተመልከተ። ተሳፋሪ ከቢድ ድቃት ጽغይጥዎ ከም ዘሎ ምስ ረአየ ቀሰነ። ንዝኸፈቶ ቴንዳ ከም ዝጸንሖ ገይሩ ብምሽፋን ኣብ ንቑጣ መዕደሊ ነዳዲ ናብ ዝርከብ ቤት መግቢ ሰጎመ። ናብ ውሽጢ ቤት መግቢ ብምእታው ቴሌፎን ኣልዒሉ ናብ መደበር ፖሊስ ክድውል ጀመረ። ምዕራፍ 45 ኦፕሬተር መደበር ፖሊስ ንዝተቐበሎ መስመር ቴሌፎን ናብ ኮነሬል ፍራንሲስኮ ሴዛር ሓለፈ። ጽቡቕ ኣለኻ በላ ኮነሬል ሴዛር ንጅሶበ ክትገልጾ ጽናሕኻ ሰብ ብሓቂ እቲ ንሕና እንደልዮ ዘለና ሰብ እዩ። ተጠንቀቐሉ ኢኻ። ኣዝዩ ሓደገኛ ሰብ እዩ። ይርዳእካ ሎ ድዩ ዝብለካ ዘለኹ? እዎ ጐይታይ ተረዲአኩም ኣለኹ። ኣበይ ከባቢ ከም ዘለኹም ንጹር ሓበሬታ ሃበኒ። ናብ ሲቪታ ቪየችያ ኣብ ዝወስድ ሃይወይ ጽርግያ ዝርከብ መዕደሊ ነቑጣ ነዳዲ ኣጅብ ኢና ዘለና። ኣብ ሰፈር ጽዕነት መኪና እዩ ዘሎ ዝበልካዮ ርግጸኛ ዲኻ? እወ ርግጸኛ እየ። ዝስዕቡ ዘለዉ ሕቶታት ንጁሶፔ ወጥሪ ክፈጥሩሉ ጀሚሮም ኣለዉ። ብኻባ ስቒለ ድማ በለ ብውሽጡ ከም ዝጠራጥር ካብ ዝገብርዎ ነገራት ምግባር ተቖጠብ። ናብ መኪናኻ ተመሊስካ መንገድኻ ጥራሕ ቐጽል። ቁጥሪ ሰሌዳ ንሓፈሻዊ ምስሊ መኪናኻ ንሞ ሓብረኒ። እቲ ዝተረፈ ዕማም ንዕና ግደፎ በለ ኮነሬል ሴዛር ኣብ ጠረጴዛ ካብ ዝነበረ ወረቐት ስሒቡ ክጽሕፍና ተዳለወ። ጁሶፔ ከም ዝተባህሎ ሰሌዳ ታርጋን ሓፈሻዊ ምስልን ናይ ጽዕነት መኪንኡን ሓበረ። ግርም በል ንስኻ ተበገስ። ከመ ዝበልኩኻ ዝኾነ ከም ዝጠራጠር ዝገብሮ ነገር ካብ ምግባር ተቖጠብ። ኮነሬል ሴዛር መስመር ቴሌፎን ዓጺኡ ናብ ኮነሬል ጆንሰን ብምጥማት ርእሱ ነቕነቐ። ረኺብናዮ ኣሎና። ኣባላተይ ጽኑዕ ኬላ ገይሮም መንገዲ ዓጺኦም ንኽጸንሑ ክሕብሮም እየ። እንዲያሞ ንኺድ። ኣነ ንስኻን ብሄሊኮፕተር ናብቲ ኬላ ከነምርሕ ኢና። ጽቡቕ ንኺድ ንበገስ። ኮነሬል ጆንሰን ኮፍ ኢሉ ካብ ዝጸንሐ ሳሎን ተንጸየ። ጁሶፔ ቴሌፎን ዓጺኡ ብረሃጽ ንዝተርከሰ ከብዲ ኢዱ ኣብ ማሊኡ እናደረዘ ካብቲ ቤት መግቢ ብምውጻእ እናሓሰበ ናብ መኪንኡ ክስጉም ጀመረ። ተኹስ እንተዘይህሉ ጽቡቕ ነይሩ። ማርያ መኪና ተበላሻ እንተይለያ ዘይትጥንቀቐላ እናበለት ከተእውያ ብጠያይ ተበሳሲዓ ካብ ጥቕሚ ወጻኢ ኮይና እንተይለያ ከዓ እሞ ክትጽለል ኮይና እረ ንምንታይ ኣብ ተኹሲ ዘይሞትካ ትብለኖ እንትኸውን ዕድለይ ኮይኑ እንታይ ሞ ክገብር ግና ከም መርኣያ ሕጊ ኣሚነ ዝተሓባበር ምእዙዝ የጋመጠን ገዚፍ ሽልማት እንተተቐቢለ ካብ ምሒር ተሓጓስ ፍሱሕ ለይቲ ከም ትሕድረን ይርግጸኛ ዋይ ማርያ እናበለ ኣብ መኪንኡ በጽሐ። ንሰራሕተኛ ንቑጣ መዕደሊ ነዳዲ ሕሳብ ብምኽፋል መኪንኡ ኣተሲኡ ናብ ሲቪታ ቪየቻ ናብ ዝወስድ ጽርግያ ተጸንበረ።
ድሕርናይ 35 ደቂቕ ጉዕዞ ጂሶፔ ድምፂ ሄሊኮፕተር ሰምዐ ብመስኮት ተቐልቂሉ ኣሃዱ ፖሊስ ኢጣልያ ዝብል ምልክት ዝተለጠፋ ትሑት ብራኺ ሒዛ እትበርር ሄሊኮፕተር ተመልከተ እስቴርሶ መኪና ኣደሊሉ ብመሓዝ ንቕድሚት ጠመተ ብማዕዶ ክልተ ፊት ንፊት ብምጥምማት ጽርግያ ዝዓጽዋ መካይን ፖሊስ ከም ዘለዋ ኣስተብሃለ ብድሕሪ ኢተን መካይን ኣውቶማቲክ ክላሽኖም ዘቕንዑ ብቁጥሪ ሒደት ዘይበሃሉ ኣባላት ፖሊስ ከም ዘለዉ ብምርኣይ ብራዕዲ ኣካላቱ ኸንፈጥፍጥ ጀመረ ንኽልቲኦም ኮሎኔላት ዝሓዘት